ኣብ መንጎ ሕቡራት መንግስታት ኣሜሪካን ኢራንን ዘሎ ወጥሪ እናገደደ ኣብ ዝመጻሉ ዘሎ ግዜ ሕቡራት መንግስታት ኣሜሪካ ኣብ ከባቢ ኢራን ተዋፍሮ ዘላ ሰራዊት ተዛይዶን ተሕይሎን ምህላዋ ተገሊጹ። ናይ ሳተላይት ምስልን ካልእ መረዳእታትን መርሚሮም ተንተንቲ ዘርጊሖም ኣብ ዘለዎ ሓበሬታ ድማ ኣሜሪካ ኣብ ከባቢታት ኢራን ብዝሕዝ ዘለዎም ኣባላት ሓይሊ ኣየርን ሓይሊ ባሕርን ብጅምላ ተእቱ ከም ዘላን እዚ ድማ ናይ መሬት ሰራዊት ወይ ኣጋር ሰራዊት ከየዋፈረት ኣብ ልዕሊ ኢራን ንመዓልታት ዝጸንሕ መጥቃዕቲ ንምክያድ እኹል ምዃኑ እዮም ገሊጾም። ኣሜሪካ ኣብ ዝሓለፈ ሰሙን ኣብ ስዊዘርላንድ ምስ ኢራን ዘካየቶ ዝርርብ ብዘይፍረ ድሕሪ ምዝዛሙ ልዕሊ 150 ወተሃደራውያን ነፈርቲ ናብቲ ኣብ ኤውሮጳን ማእከላይ ምብራቕን ዝርከብ መደበራታ ከም ዘገዓዘት ማዕከን ዜና ዋሽንግቶን ፖስት ሓቢራ እያ። ከም ዝፍለጥ እውን ኣብ ዝሓለፈ ሰሙናት ኣሜሪካ ክልተ ነፈርቲ ውግእ ዝጽዕና ዓበይቲ መራኽብ ናብ ከባቢታት ኢራን ዘዋፈረት ኮይና ካልኦት መራኽብ ውግእ እውን ናብ ወሽመጥ ፋርስ ኣግዒዛ ከም ዘላ ይሕበር። ኣሜሪካ ቅድሚ 20 ዓመት ንኢራቅ ድሕሪ ምውራራ ናብ ዞባ ወሽመጥ ዓረብ ብዝሕዝ ዘለዎ ሓይሊ ከተዋፍር እዚ ንመጀመርታ እዋን እዩ። ወተሃደራውያን ተዓዘብቲ ከም ዝገልጽዎ ዘለዉ ድማ ኣብዚ እዋን እዚ ኣብቲ ከባቢ ዝርከብ ቁጽሪ ሰራዊት ኣሜሪካ ካብቲ ኣሜሪካ ንኢራቅ ክትወርር እንከላ ዝነበረ ቁጽሪ ወተሃደራት ኣሜሪካ ኣብቲ ዞባ ዝበዝሐ ምዃኑ እዮም ዝገልጹ። እዚ ድማ ኣሜሪካ ኣብ ልዕሊ ኢራን ናይ ምድሪ ሰራዊት ከየዋፈረት ንሓያሎ መዓልታት ዝጸንሕ ወተሃደራዊ መጥቃዕቲ ወይ ደብዳብ ንምክያድ ትዳሎ ከም ዘላ ዘመልክት ኢሎም። ፕሬዚደንት ኣሜሪካ ዶናልድ ትራምፕ ግን ጋዜጠኛታት ኣብ ዝሃቦ መግለጺ ኣሜሪካ ሕጂ እውን ዲፕሎማስያዊ ፍታሕ ከም እትመርጽ እንተኾነ ግን እቲ ዘተ እንተዘይተዓዊቱ ካልእ ስጉምታት ክትወስድ ድልውቲ ምዃና ገሊጹ። ብተወሳኺ ኣሜሪካ ኢራን ኒኩለራዊ ኣጽዋር ንኽትውንን ከም ዘይተፈቅድ ክገልጽ እንከሎ ኩሉ ኣማራጽታት ድማ ኣብ መኣዲ ኣሎ ክብል ተዛሪቡ። ማዕከናት ዜና እስራኤል ዘርጊሕነው ኣብ ዘለዋ ሓበሬታታት ድማ ኣሜሪካ ኣብ ዝቕጽሉ መዓልታት ኣብ ልዕሊ ኢራን ወተሃደራዊ ስጉምቲ ክትወስድ ተኽእሎ ከም ዘለዋ ሓቢረን ኣለዋ። ኣሜሪካ ንኢራን እንተደኣ ኣጥቂዓ እስራኤል በቲ በዚ ኣብቲ ኩናት ክትሳተፍ ከም እትኽእል ዝግለጽ ኮይኑ ኢራን ድማ ከም ግብረ መልሲ ናይቲ ኣሜሪካ እትፍጽመላ መጥቃዕቲ ኣብ ልዕሊ ማዓስከራት ኣሜሪካ ኣብ ማእከላይ ምብራቕ ከምኡ ድማ ኣብ ልዕሊታ ኢራን ከም ቀንዲ ጸላኢታ እትርእያ መሓዛ ኣሜሪካ ዝኾነት እስራኤል መጥቃዕቲ ክትፍጽም ከም እትኽእል ተንተንቲ የጠንቅቑ። ምስ ኢትዮጵያ ብሰንኪ ጉዳይ ምህናጽ ዓብዪ ግድብ ሕዳሴ ከምኡ ድማ ፈለግ ኣባይ ኣብ ዲፕሎማስያዊ ወጥሪ ካብ እትኣቱ ንድሓር ምስ ኤርትራ ዘለዋ ዝምድና ኣብ ዝሓለፈ ቀረባ ዓመታት ከተደላድል ዝጸንሐት ግብጺ ገረምን ሃንደበታውን ብዝኾነ መልክዕ ኢትዮጵያ ኣብ ጉዳይ ፈለግ ኣባይን ጉዳይ ግድብ ዓብዪ ሕዳሰን ምስኣ እንድሕር ተሰማሚዓ ኣብቲ ትደልዮ ዘላ ጉዳይ ኣፍ ደገ ባሕሪ ክትሕግዛ ድልውቲ ምዃና ከም ዝገለጸት ሓቢሩ። እዚ ዝተገለጸ ከዓ ዘናሽናል እትበሃል ማዕከን ዜና ንገለ ሽሞም ዘይገለጸቶም ናይ ግብፂ ሰበስልጣን ከም ምንጪ ብምጥቃስ ዘርጊሓቶ ኣብ ዘላ ጸብጻብ ዘስፈረቶ ሓበሬታ ኮይኑ መሰረት ጸብጻብ ናይ ዘማዕከን ከዓ እዚ ግብፂ ኣቕሪባቶ ዘላ ሓሳብ ማለት ኣብ ጉዳይ ፈለግ ኣባይን ጉዳይ ግድብ ሕዳሰን ምሳና ተሰማማዕ ኣብ ጉዳይ ቀይሕ ባሕሪ ክንድግፈካ ዝብል ሓሳብ ናብ ቀዳሚ ሚኒስትር ኢትዮጵያ አብይ አሕመድ ዝሓለፈ ሰሙን ከም ዝተለኣኸን ብተወሳኺ እውን ነቲ ኣብ መንጎ ኢትዮጵያን ግብፅን ወጥሪ ክሃድእ ድሌት ዘለዎን መንጎኛ ኮይኑ ክቐርብ ዝደልን ፕሬዚደንት ኣሜሪካ ዶናልድ ትራምፕ እውን ከም ዝተለኣኸያ እዛ ማዕከን ጸብጺባ ዘላ። እታ ማዕከን ወሲኻ ግብፂ ብጀካዚ ኣብ ጉዳይ ፈለግ ኣባይን ጉዳይ ግድብ ሕዳሰን እንድሕር ተሰማሚዕኹምና ኣብ ጉዳይ ቀይሕ ባሕሪ ክንሕግዘኩም ኢና ዝብል ናብ ኢትዮጵያ ዝለኣኸቶ ደብዳቤ መጠንቀቕታውን ሰዲዳ ምህላዋ ገሊጸላ። ኣብቲ መጠንቀቕታ ከዓ ግብፂ ኢትዮጵያ ኣብቲ ግብፂ ተቕርቦ ዘላ እማመታት እንድሕር ዘይተሰማሚዓ ብመንገዲ ኣብ ሱዳን፣ ሶማልያን፣ ጅቡትን ዘለዋ ወተሃደራውን ፖለቲካውን ጽልዋ ኣብ ልዕሊ ኢትዮጵያ ከቢድ ጸቕጢ ከተውርድ ከም እትኽእል ብጀካዚ እውን ኣብ ደቡባዊ ክፋል ናይ ቀይሕ ባሕሪ ዘለዋ ህላወ ተጠቂማ ድማ ኣፍ ደገ ባሕሪ ንኸይትረክብ ክትሰርሕ ከም እትኽእል ኣብዚ ሰይዳቶ ዘላ ደብዳቤ ኣስፊራ ምህላዋ እውን ተሓቢሩ። ከም ዝፍለጥ እዘን ክልተ ሃገራት ንነዊሕ ዓመታት ብጉዳይ ግድብ ሕዳሰን ጉዳይ ፈለግ ኣባይን ኣብ ዲፕሎማስያዊ ወጥሪ ዝጸንሐ ኮይነን ኢትዮጵያ ዓብዪ ግድብ ሕዳሴ ሃኒፃ ምዛዘመት እውን ግብፂ ምህናፅ ናይቲ ግድብ ምስተን ንፈለግ ኒል መሰረት ህይወተን ዝኾነ ግብፅን ሱዳንን ከየዘራረብካዩ ተገይሩ ብምባል ተቃውሞኣ ገሊፃ ነይራ። ሕጂ ድማ እታ ብጉዳይ ግድብ ሕዳሴ ምስ ኢትዮጵያ ኣብ ዲፕሎማስያዊ ወጥሪ ድሕሪ ምእታዋ ምስታ ምስ ኢትዮጵያ ብሸነኻ ብሰንኪ ጉዳይ ኣፍ ደገ ባሕሪ ኣብ ዲፕሎማስያዊ ወጥሪ ኣትያ ዘላ ኤርትራ ዘለዋ ርክባት ከተሐይል ዝጸንሐት ኮይና ሕጂ ግን ሃንደበታዊ ብዝኾነ መልክዕ ግብፂ ንኢትዮጵያ ኣብ ጉዳይ ፈለግ ኒልን ጉዳይ ዓብዪ ግድብ ሕዳሰን ምሳይ እንድሕር ተሰማሚዕኺ
ኣብ ጉዳይ ቀይሕ ባሕሪ ክደግፈኩም እየ ዝብል መልእኽቲ ሰዲዳ ምህላው ይዕላው ኮይኑ ዘሎ እዚ ከዓ ነታ ኢትዮጵያ ንኩናት ተተኻትኾና ኣላን ሉላው መሬተይ ንምግዋጥ ድሌት ኣለዋ ብምባል ምስ ኢትዮጵያ ኣብ ዲፕሎማስያዊ ወጥሪ ዝኣተወት ኤርትራ ዘቆጥዕ ክኸውን ከም ዝኽእል እዩ ተንተንቲ ዝገልጹ ዘለዉ ኢትዮጵያ ኣብ ልዕሊ ጎረባብታ ወተሃደራዊ ምፍራሕ ተካይድ ኣላ ክትብል ኤርትራ ነቒፋ ኤርትራ ነቲ ዝሓለፈ ሰሙን ብወገን ኢትዮጵያ ዝተኻየደ ወተሃደራዊ ምርኢትን ኣብታ ኣጋጣሚ ዝቐረበ መግለፂ ሰበስልጣናት ሃገርን ኣብ ዝሃበቶ ግብረ መልሲ ቁሉዕ ምጥሓስ ልኡላውነትን ግዝኣታዊ ሓድነትን ጎረቤታን ጎረባብታን ክትብል ገሊጻላ أبي أحمد بعسران كدتن لكاتيد أب سنة سرعات ممرق حدشت والتهدرات أب زوسمع مدرة هجرون والتهدرة وعغمة قبل مدرين قبل مد بحر كم ذا سجارتون كاب سوماليا كسود مسؤول عن إيرترا الزرقح زباو جما جنب بحر كتحل مخاناني تزاريبو أبي أب كل السيدامة كتم هواسا نابس سن حمشتن عمت أب استبعله الزو فلي سرحيتات إثيوبيا بكاميكاز درونات عرتات كدمسس زخل فلي حيلي كم زهانت أتون تغيسيو كاميكاز نفس قتل زفت ما فوليات درونات كوينن أبزوا نزي أبستفلالي وقعت أمنا حبيبا زلوا درونات ين مونغا يتران إثيوبيان بسنكتي إثيوبيا بتدغاغامة تقربو زلا حتى لأونت أفدق بحري وطرع عسيلو أبزولو ولو كمون مونغا منغست فدرالين حوحاتن زلو متفنان أبز عبيلو زلو أوانيو يرترا قبر ملسيهي بازلا أبي أحمد تلقونا كينات زوجد كينات زودن فلي حيل مهناس يقبلن كله إثيوبيا أي تدفرتن أي كدفرن يا دحرم بالون إثيوبيا تعاطيا كم زي تنبر زغلص صحف وانترايو أبي بتوسخي وتهدروا مدلواتنا بحفشة بأفريقيا سلامن بلصقنان مرغاص كمون هاجرات زوبانا دغافن والتان نمخاني دحرم بال نزن متكبر دما نتو تهدروا سلطنا كمريتنا بحري أسغاغيرنايو ألنا كبل أطنقيو إرتراب زهبتو قبر ملس دمات تقيح بحر ناي موحس حلافنتن قداين نايتن مسؤوز واسنا زلوا هاجرات يكتبلن كلا اتابي زهبو مجلس دما مستقد مخلت عمد بريزيدنت كل الأوروميا شملس أبديسا زمت عمد بعل الريتشاب قيح بحري عسب كنا بعلينا زبولو زم مساسل يكتبلون قليس أزلا إرتراب توسخي مرير كوان تخونه زيرقو على ما كنتاتن نعوي زخي زلو تهواتن قلبا بمقبر سلف بلصقنا عالم لخاوي حقتات كتحس فصم فقات كم زلو يزامن إلا ومسلو زخونه دماي دليتو بزم حدغانيا تكبارات غونصن زي مرغان نكزا رؤسو كروز سرح زلو شحاني اب ايدو حيزو دغوما عالم لخاوي معكن غنزب كمون كالوت لغست እና ተጸበየ በመባሉን ኢትዮጵያ ብልዕሊ ጎረባብታ ወተሃደራዊ መፍራሕ ተካይዳላ ክትብልያ ንቂፋን ከሲሳን ዘላ نحجز تدالو الزيناتات ازينيرو بكالك سب نرغب سلام نعخم